بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. ونسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ነካይዶ ዘተ ምስ ክቡር ሓውና ሸኽ ኑር ሕሴን፣ ካብቲ ዓበይቲ ኣርእስታት ኣብ ዝሓለፈ ዝዘከርናዮ ንዕኡ ቀጺልና እንሻኣላህ ኣገዳሲ እንብሎ ኣርእስታት እውን ሎሚ እውን ክንርኢ ኢና። ብመጀመርያ ግን እንቋዕ ደሓን መጻኹም ሸኽ ኑር ሕሴን ንብል። وعليكم السلام ورحمة الله وبركاته. እንኳዕ ደሓን ጸናሕኩም ሸኽ ሳልሕ ومشاهدين، وبارك الله فيك وجزاك الله خير. بارك الله فيك ሸኽ ኑር ሕሴን። ጠብዓን ኩላ ግዜ ኣስላማይ ምስ ኣህል ልኸይር ክቐርብ ከም ደለዎ፣ ምስ ኣህል ልኸይር ዝቐርብ ድማኒ ኸይር እዩ ዝረክብ፣ ምስ ሸር ደለዎም እንተኾይኖም ድማኒ ካብቲ ሸር ናቱ ናብኡ እውን ስለ ዝበጽሕ ክጥንቀቕ ከም ደለዎ ዝብል ኣርእስቲ ዓቢ ርኢና ነርና። ወሊዛሊክ ሓታ ነቢና ሙሓመድ ዓለይሂ ሰላቱ ወሰላም ምስቶም ሰብ ኸይር ስለ ዝፈትዉ ሓደ ካብኣቶም እቲ ዝዓበየ ዋሒ ሒዙሎም ዝመጽእ ጅብሪል እዩ ነይሩ። ንሰይድና ጅብሪል ዓለይሂ ሰላም ነቢ ዓለይሂ ሰላቱ ወሰላም ኢሎሞ፣ ያ ጅብሪል ደይትመጸና ኩላ ግዜ፣ እንታይ ደኣኻ ኩላ ግዜ ደይትመጸና ኢሎም ነቢ ዓለይሂ ሰላቱ ወሰላም ንጅብሪል እውን ሓቲቶሞ ማለት እዮም። ሕጂ እዛ ዘረባ እዚኣ ናይ ረሱል ዓለይሂ ሰላቱ ወሰላም ዘይትመጸና ምስኡ ኮፍ ምባል ድፈትዎ ዝነበሩ ምስቲ ድጀመርናዮ ኣርእስቲ ናይ ምስቶም ሳልሒን ምቕራብ ዝብል ምስኡ እተተሓዘት እያ እሞ ብኣ ጌርና እንሻኣላህ ናይ ሎሚ መደብና ክንጅምር። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚኣ ሓዲስ እዚኣ ማለት እዩ الرسول صلى الله عليه وسلم ሰይድና ጅብሪል ንምንታይ ደይትዘረና ኢሎሞ። طبعا ቀሊል ኣይኮነን። ሓታ እዚ እንታይ ይርድኣካ? እስኻቶም ሳሊሒን ዝበልናዮም፣ እቶም ኸይር ዘለዎም ሰባት፣ እቶም ዕልሚ ዘለዎም፣ እቶም ኢማን ዘለዎም፣ ተቕዋ ዘለዎም፣ ጥራይ እስኻ ኣይኮንካን ትዘሮም። ሓንሳብ ሓንሳብ ንዓኻ እውን ኣብ ገዛ ክዘሩኻን ክመጹኻን ከማን ክትጠልብ ጽቡቕ እዩ። ትዕድሞም፣ እቶም ክዘሩኻ ክመጹኻ ገዛ ክዘሩኻ ከማን እዚ ጽቡቕ ማለት እዩ። ወይ ክዘሩኻ ወይ ክዘሮም ኩሉ። ወይ ትበጽሖም ወይ ይበጽሑኻ ማለት እዩ። እዚ ሕጂ ምስ ሳሊሒን ክትባጻጻሕ ከለኻ ቀሊል ኣይኮነን። ሕጂ ሲ ካብ ሰይድና ጅብሪል፣ ጠብዓን መላኢካ እንታይ ክዛረብ፣ ናይ ኣዱንያ ኣይኮነ፣ ናይ ትጃራ ኣይኮነ፣ ናይ ምንታይ እዩ ዋሒ ሒዙ እዩ ዝመጽእ። ረሱል ሰለላሁ ዐለይሂ ወሰለም ኩሉ ግዜ ናይ ረቢ ቁርኣን ዋሒ ሒዙ ስለ ዝመጽእ ይፈትዎ። ረሱል ሰለላሁ ዐለይሂ ወሰለም ፈትዮሞ ነይሩ ነይሩ ክመጽእ ኣይደልይዎን፣ ኩሉ ግዜ ክመጽእ ይደልይዎ ማለት እዩ። ላኪን እቶም መላኢካ ብዘይ ትእዛዝ ናይ ረቢ ኣይንቀሳቐሱን እዮም ማህማ ካን። ሕጂ እንታይ ይርድኣካ? ይደልዩ ረሱል ሰለላሁ ዐለይሂ ወሰለም ምስ መን ኮፍ ክብሉ? ጅብሪል። ጅብሪል ክመጾም ከሎ እንታይ እዮም ዘብሉ ነይሮም? ሓታ ኣብ ቁርኣን ኩሉ ግዜ የተዛከሩን ኣልቁርኣን ኩሉ ግዜ ጅብሪል ክመጽእ ከሎ ኣብ ረመዳን ሓታ ፊ ኣኽር ዑምሩ ረሱል ሰለላሁ ዐለይሂ ወሰለም ክልተ ግዜ ክልተ ግዜ ተዳረስ ኣኽቲሞም ማለት እዩ ጅብሪል። ስለዚ እዚ እንታይ ይርድኣካ? ሓደ ሰብ ሳልሕ ትብሎ፣ ዓለም ትብሎ፣ ኸይር ትብሎ፣ ወላሂ ሓታ ቀሊል ኣይኮነን። ገዛኻ መጽዩ ወላ ተበልዐ ወላ ተሰተየ ወላ ተዘረካ ክንደይ ነገር ኸይር ከም ዘሎ በዚ ይርድኣና ማለት እዩ። ስለዚ እቲ ብክልተ ወገን እዩ ዘሎ። እስኻ ትዘሩ፣ እሶም እውን ክዘሩኻ ክትፍትን ኣለካ። ዝሩኒ፣ ምጹኒ፣ ትዕድሞም ኔርካ ኔርካ፣ ማሻኣላ፣ ከምቲ ዝበልናዮ لا يأكل طعامك ኣይዋ ولا تصاحب إلا مؤمنا። ምእመን ወላ ኣይዋ ናዓም። እዚ ካብቲ ተኣሽሙ እዩ፣ ካብቲ ሱሕባ እዩ፣ ካብቲ ኸይር እዩ። ሓረይ በሊዖም ሰትዮም ኣብ ገዛኻ ከማን ክንደይ ዱዓ ፈልጥዮም ሱና። ዝበላዕካሉ ገዛ ድዩ፣ ዝሰተኻሉ ገዛ ዱዓ ከም ዝግበረሉ ፈልጥዮም። أكل طعام وأفطر عندكم صائمون صلت عليكم الملائكة اللهم أطعمنا أطعمنا وسقانا ኢሎም ዱዓ ክገብሩልካ ከለዉ ገለ ሰብ እዚታት ኣይዝክሮን እዩ፣ እዚ ይፈልጦን እዩ። ሓቂ፣ ብፍላይ ከም ጸዋማይ ኣብ ረመዳን እንተኾይኑ፣ ከተፍጥር እንከለኻ ነቶም ጼሞም ዝነበሩ ኸይር ደለዎም ሰባት፣ እዚ እውን ዓብዪ ኣጅሪ እዩ። ኣጅሪ፣ መራ ኣጅሪ። ወላ ረሱል ሰለላሁ ዐለይሂ ወሰለም ሕጂ፣ ማሻኣላህ፣ ይዕደሙ ነይሮም፣ ይመፁ ነይሮም፣ ይኸዱ ነይሮም። ኩሉ ሰብ ይዕድሞም፣ ይመፁ የብሉ ነይሮም። ላኪን ኣብቲ ዝበልዑሉ ሰብ ዱዓ ገብሩ ነይሮም። መራ። ያ ሰላም። ዱዓ ይገብሩሎም ነይሮም። እቲ ተኣሽሙ። ምስኣ ሕጂ፣ ኣብቲ ምስ ኣህለል ኸይር ምቕራብ ዝበልናዮ፣ ኣብኡ ከለና እውን እዚ ኢጥዓሙ ጣዓምሲ ብዙሕ ኣጅሪ እዩ ዘለዎ። ሓታ ካብቲ ቀንዲ ናብ ጀና ዘእትወካ፣ ናብ ጀና ዘብጽሓካ ዓብዪ ደረጃ እውን ኢጥዓሙ ጣዓም እዩ። ናም። ኣነ ሓታ ረሱል ሰለላሁ ዐለይሂ ወሰለም ዝበልዎ ኣሎ፣ ያ ኣዩሃ ናስ፣ ኣፍሹ ሰላም፣ ያ ሰላም። ወኣጥዒሙ ጣዓም፣ ያ ሰላም። ወሰሉ ናም። ቢለይል። ቢለይል ወናሱ ንያም። ንያም። ተድኹሉ ጀና ቢሰላም። ያ ሰላም። ሓታ ሓደ ነይሩ፣ ሙስሊም ኣይነበረን፣ ሙሽሪክ ነይሩ። ናም። ዘረባ እዚኣ፣ ስብሓንላህ፣ በዚኣ ድመስለም ኣሎ። ያ ኣላህ። ከሊማ ጠይባ ወሳህላ። ኣይዋ። ስብሓንላህ፣ እዚ እቲ እስልምና፣ ተድኹሉ ጀና ቢሰላም። ያ ሰላም። እንታይ ኣለዋ ሕጂ ርአ? ትጥዕም፣ መጣዓም ዝኾነ ትጥዕም፣ ተብልዕ፣ ተሰቲ ንሰብ። ናም። ዳሕራይ፣ ወፍሹ ሰላም፣ ሰላም ተብዝሕ። ሰላሙ ዓለይኩም። ሰላሙ ዓለይኩም፣ እዛ ሰላሙ ዓለይኩም ሕጂ ክንዲ ምንታይ ኣጅር ኣለዋ? ክንዲ ኣጅር ኣለዋ፣ ስብሓንላህ። ከዛሊክ፣ ሰሉ ብሌል ወናሱ ንያም። ናም። እዚኣ እኽላስ ዘለዋ ማለት እዩ፣ ብጀካ ረቢ ዝፈልጣ። ተድኹሉ ልጀና ብሰላም ትኣቱ ማለት እዩ። ስለዚ ስብሓንላህ፣ እዚ ናይ ሳሊሒን ምውዛር ድዩ፣ ምስ ሳሊሒን ዓርክነት ምግባር ድዩ፣ ክንደይ ዕላጅ እዩ ዘሎ ኣብ ነፍስና። ሕጂ ሰብሲ ብድኾነ ገይሩ እንታይ ክገብር ኣለዎ? ርክባት ምስ መን ከም ንገብር ኣብ ሓያቱ ከሎ፣ ምስ መን ክኸይድ፣ ምስ መን ይፈቱ ክኽጥጥ ኣለዎ። ከምዚ ናይ ኣዱንያ ፕሮግራም ዝገብር፣ ፕላን ዘውፅእ፣ እዚ በርዱ ሙስሊም ክገብር ኣለዎ፣ እንሻኣላህ። ፍዕለን። ሓታ ኣብ ህይወትካ፣ መሰለን፣ ኣብ መርዓ ክትምርዓው እንተ ደኣ ኮይንካ እውን፣ ሓታ ትመርጽ። ነቢ ሰለላሁ ዐለይሂ ወሰለም፣ "ቱንካሑ ልመርእ ሊኣርበዓ" ኢሎም። ሕጂ እዛ ሓዲስ እዚኣ ክትሪኣ እንከለኻ፣ ኩሉ እቲ መቓርብትኻ፣ እቲ ምሳኻ ኣብ ህይወትካ ክቐርብ ትደልዮ ዘለኻስ፣ ክትመርጽ ከም ዘለኻ እያ ትሕብረካ። ጠብዓን፣ ሕጂ እዛ ናይ መርዓ እንታይ ድያ መሲልካ? ሕጂ መሰለን፣ ኣወል እቲ ሓዲስ እንታይ እያ ትብል? "ቱንካሕ ልመርኣ ሊኣርበዓ።" ዝኾነ ወዲ ሰብሲ ክምርዓ ከሎ፣ ንኣርባዕተ ነገር ኢሉ እዩ ዝምርዓው። ገለ ሰብ ኣሎ፣ ሊጀማሊሃ። ኣይዋ። መልክዕ ደልዩ። መልክዕ ጥራይ ዝገድሶ ሰብ ኣሎ። ኣይዋ። ኣንታ ጥራይ ደሓን መልክዕ ትኹን እምበር ዲን ደሓን ኣብ ገዛና ምስ መጻና ክንህድያ ኢና ብለካ፣ እቲ ህድያ መስኪን ቀሊል መሲልዎ። ኣይዋ። ላላ፣ ሊጀማሊሃ። ገሊኡ መልክዕ ጥራይ ይገድሶ። ንምንታይ መልክዕ? ምእንታን እሽ ደስ ዝብሎ ከምኡ ይልዘዝ። ያኒ እንታይ እዩ ዝበሃል ምልዛዝ ማለት እዩ? ንዓማ ማለት ደስ ይብሎ ማለት ደስ ይብሎ። ወከማን ጽቡቕ ክርኢ ደስ ይብሎ። ደቁ ምምክን ጽቡቕ ክኾኑ ከምኡ ይብል፣ መልክዐኛ ተቢለ ደቂ ከዓ ጽቡቓት ክኸውን ዝብል ኣሎ ሓደ እዚ። ካልኣይ ከ ምምክን ሊነሰቢሃ። ነሰብ እንታይ ማለት እዩ? እቲ ካብ እንዳ እገለ እከለ ክቡራት ሰባት ወይ ክቡራት ወይ ዓበይቲ ሰባት ዝበሃሉ ካብኦም ክምርዓው እሞ ምእንታን ንሱ ክቡር ኮይኑ ክነብር። ከም እንዳ እከለ እንዲ ደቁ ወይ ከም እንዳ እከለ ክበሃል። ክብረቱ ክውስኽ ካብቲ ዝነበሮ ማለት እዩ። ሳልሳይ ከዓ ማል ኣሎ፣ ገንዘብ። ገንዘብ ተለዋ ዳ ማሻኣላህ ገዛ ትገዝኣልካ፣ ማኪና ትገዝኣልካ፣ ሕራይ ጥራይ ትበለኒ ኢሉ ከዓ ናይ ገንዘብ ጥራይ ዝግድሶ ኣሎ። ካልእ ደይግድሶ። ራብዓይ ከዓ ሊዲንሃ። እንታይ ኢሎም? ፈዝፈር ቢዛተ ዲን ተረበት የዳካ። ናብ መን ሓዝ ኢሎም? ተመሰክ፣ ናበይ ኣብል ኢሎም? ናበይ ከተብል ኣለካ? በዓልቲ ዲን። በዓልቲ ዲን ቀጥ ኢልካ ናብኣ ክትሕዝ ኣለካ፣ ንዓ ክትመርጽ ኣለካ። ድሕር ክትዕወት ደሊኻ ኣብ ናይ ዱንያን ናይ ኣኼራን ኢሎም። ሕጂ እዚኣ ዑላማ ብብዙሕ እዮም ዝፍስርዋ ኣስለን። ሕጂ ሓንሳብ ሓንሳብ ዲን ዘለዋ ማለት ግድነት ኣይኮነን ክፍእቲ ጥራይ ክትከውን። ላ፣ ምምክን ዲን ሕጂ መሰለን፣ ክልተ ኣለዋ፣ ክልተ ዲነን ሓደ እዩ፣ ቁርኣን ዝሓፈዛ እዩ። እታ ሓንቲ ጽብቕቲ፣ እታ ሓንቲ ቁሩብ ደይጽብቕቲ ክትከውን ትኽእል እያ። እታ ጽብቕትን ዲን ዘለዋ ክትወስድ ትኽእል ኢኻ። እሽ ምሽክላ። እታ ዲን ዘለዋ፣ ማሻኣላህ፣ ጽብቕቲ፣ ጓል እከለ፣ ክቡራት ስድራ፣ ዓበይቲ፣ ጓል ሃፍታማት ክትከውን ትኽእል እያ። ማ ምሽክላ። እስኻ ሕጂ ሃማ ሸይ እታ ዲን ወሲድካ ኩሉ ክተማልኦ ክትኽእል ኢኻ፣ ጸገም የለን። ላኪን እታ ቀዳመይቲ ትመርጻን ትቐድማ ቀዳምነት ትገብራ ዲን ክኸውን ኣለዎ። ድሕሪ ሓደ ሰብ፣ መሰለን፣ ዝኾነ እዚኤን ኣለዎን። ላኪን ዲን ድሕር ዘይብለን እዚኤን፣ እታ ዲን ዘለዋ ክትመርጽ ኣለካ። እዚ እንታይ ይርዳእካ? ኣወል ከምቲ ዝበልናዮ ቅድሚ ሕጂ፣ እቲ ዲን ቀዳማይ ኣብ ህይወትካ ተኾይኑ፣ ያ ያ ሰላም። ዲን ኢኻ ንድኾነ ትምስርት ማለት እዩ። መሰረት ናይ ገዛኻ ተኾይኑ ዲን፣ መሰረት ናይ ደቅኻ ዲን፣ መሰረት ናይ ንግድኻ ዲን፣ መሰረት ናይ ብጾትካ ናይ ተኣሽሙ ትገብሮም፣ ምሳኻ ብጾትካ፣ ምሳኻ ሱሕባ ትገብሮም፣ ዕርክነት ትገብሮም ዲን። እዚ ሕጂ እንታይ ትገብሮ ኣለኻ ማለት እዩ? ህይወትካ ዲን። ዳሕራይ እቲ ፍልይ ዘብል ናይ ዲን እንታይ እዩ? እቲ ጽቡቕ ናይ ዲን፣ ዲን ዘለዋ እንታይ ማለት እዩ? ኣወለን ብዲን ትሰማማዕ እስኻ ዳርጋ 99 ካብ ሚእቲ ትሰማማዕ ኢኻ። ሊኣኑ ትእዛዝ ናይ ረቢ ክነኽብር ኢኻ ትብል። ያ ሰላም። ኣብ ሰላት ትሕግዘካ፣ ኣብ ቅያም ትሕግዘካ፣ ኸይር ክትገብር ከለኻ ትሕግዘካ። ዳሕራይ ንምንታይ ጀሊሰ ሳሊሕ ኣብዚኣ ገይርዋ ኣብዚ ክታብ እዚ? ንምንታይ ጀሊሰ ሳሊሕ ሕጂ እንታይ ኢና ኢልና እዚኣ፣ እዚኣ? ናዓም፣ ናዓም፣ ሙሳሓበት ኣህለል ኸይር። ሙሳሓበት ኣህለል ኸይር እንድያ ደላ። ማለት ሲ እቲ መጃልስትኻን ኮፍ ምባህልኻን ብጻይካን ሲ ሳልሕ ክኸውን ኣለዎ፣ በዓል ዲን ክኸውን ኣለዎ ተባሂሉ። ኣብዚኣ ንምንታይ እትዋ እዚኣ ሓዲስ እዚኣ ኢሎም ዑለማ? ምኽንያቱ ሰበይትኻ ኣስለን ካብኡ ዝበዝሕ ምስኣ ኮፍ ትብል ኢኻ። ምስኣ እቲ ህይወትካ ህይወትካ ብሓንሳብ እዩ። ምስኣ ኮፍ ትብል፣ ምስኣ ትነብር፣ ምስኣ ኣብ ገዛኻ፣ ምስኣ ብዙሕ ነገር ኢኻ ኮፍ ትብል ምስኣ። ሕጂ እቲ ጀሊሰ ሳልሕ ዝበሃል ብዙሕ ዓይነት እዩ። ወላ ኣብቲ ተርብያ ድማ ኣለካ። ኣይዋ፣ ሕጂ ጀሊሰ ሳልሕ ሰበይትኻ፣ ስለ ምሳኻ ኮፍ ትብል ማለት እዩ፣ ምሳኻ ትቕመጥ። ጀሊሰ ሳልሕ ሓታ ኪታብ ናትካ ክኸውን ይኽእል እዩ። እቲ ንስኻ ትቐርኦ። ንስኻ ሕጂ እንታይ ኢኻ ትቐርእ? ትመርጽ። ጽቡቕ ተኾይኑ ኪታብ ኣጅር ኣለካ። እታ ኮፍ ኢልካያ ዘለኻ። ሓታ ቀንዋት ክትርኢ ከለኻ ጀሊሰ ሳልሕ ይትዕተበር። እዚ ቀንዋት ትርኢ ከለኻ ሕጂ ስኻ ኣብቲ ኸይር ዘሎ፣ ኣብቲ ዕልሚ ዘሎ፣ ኣብቲ ፋኢዳ ዘሎ ድሕር ትርኢ ኾንካ፣ ስኻ ከኣነክ ጀሊስ ናትካ መሪጽካ ኣለኻ። ወላ እቲ ጀዋልካ ከም ዩትዩብ ገለ ዝኽእል ፌስቡክ ገለ ክትርኢ ከለኻ፣ እዚ ጀሊስ ሳሊሕ እዩ። እቲ ትጀልሶ ብዙሕ ኮፍ ትብሎን ትርእዮን ትከታተሎን ትፈትዎን፣ ልክዕ ከምኡ እኮ እዩ ጀሊስ ሳሊሕ እዩ ዝበሃል። ኣብ ሓደ ኣየብልን እዩ፣ ኣብ ሓደ ነገር ኣይተብሎን ኢኻ። ኣይእሰርን እዩ። ኣብ ብዙሕ እዩ። ሕጂ ስኻ ሲ እቲ ዓቕልኻ ኣብ ዲን እንተኾይኑ፣ ሓታ ከም ሰበይትኻ ድሕር ሳልሓ ኮይኑ ብዙሕ ኢኻ ትጥቀም። ብዙሕ ትጥቀም። ሕጂ ስኻ እንታ ኪድ እባ ኣቦኻን ኣዴኻን መዓ ክንደይ ጌርካ ካብ ቤት ትርእዮም? ንብጻሓዮም እባ። ከመይ ጌርካ ኢላ ትሕግዘካ። እምቦ ኣንታ ኣለና እኮ እንታይ ደኣ ኮቦርታኻ ኣለና ካልኣይ በዚ ቁሪ እዚ ካልኣይ ገዚእካ። ካልኣ ኪድ ንመሳኪን ሃብ። ኣጅሪ ኾነና። ዝያዳ ኣለና። ተሰደቕ ኣኽለና እዩ ብዙሕ ኣለና እንዳበለት ናብቲ ኸይር ዘለዎ ጣዕሲ ብዙሕ ነገር ትሕግዘካ። በል ብልዓክስ ኣጆኻ ኺድ ያላ ሓታ ምሽ ጥራይ ኮፈል ምጻእ ላ ሰላት ኣኺላ ገና ከይኣዘነት ከላ ትቐርብ። ብዙሕ ነገር ትዒነክ ያኒ። እዚ ሕጂ ጀሊሰ ሳልሕ ከምዚ ኣበይ ይርከብ? ወላ ደቅኻ ከማን ብድሕሪኻ ትሕፍዞም፣ ተቕርኦም፣ ኪዱ መስጊድ ትብሎም፣ ባዕላ ትወስዶም። ክንደይ እንድያ ሰበይቲ ሳሊሒን ምስ ኮኑ እንድየን ደቃ ሳሊሒን ዝወጹ። ሕጂ ናይ ሰበይቲ ብሕልፊ መራ ናይ ሰበይትኻ ማለት እዩ፣ ወይ ኣልመር ማለት ሳልሓ ተኾይና፣ ወላ ክንደይ ነገር ኣወል ተሕፍዝ ቤትሃ ወነፍስሃ ኣማና ኣለዋ፣ ስድቂ ኣለዋ፣ ተርብያ ትሕግዘካ፣ ንዓኻ ኣብ ጣዓ ትሕግዘካ። ላኪን ገይር ሳልሓ ተኾይና፣ ወላ ክስደቕ ተደሊኻ እምባእ፣ ከምኡ ጌርካ ደኣ ጉምዶ ክንብል፣ ደቅኻ ኣውላ። ደቅኻ ግዛእ እዮም። ወላ ሓንቲ ክትገብር ተበልካ እምባእ፣ እንታይ 10 ግዜ ኣቦይ ኣደይ ትብለኒ? ኣነ ሓቂ ኣለኒ እንድዩ። እናበለት ኣብ ክንደይ ነገር ኸይር ትኸልክለካ። ከምኡ ድማ ብኣንጻሩ እውን ንሳ እውን ክትመርጹ ከለዉ እውን እዚኦም እንዳ ዲን ስለ ዘለዎ ኢልካ ናይ ምምራጽ እውን ንዓኣ እውን ይምልከት እዩ። ፍዕለን እዚ ኸማን ኣብ ክልቲኡ እኮ እዩ። እዚ ሕጂ ንብሎ ዘለና ንክልቲኡ ዘብል እዩ። ሕጂ ማለት እዚ ዝበልናዮ ኩሉ ናይ ሱሕባ፣ ናይ ሱሕባ፣ ሓታ እሳ ኸማን መሓዙት ክትመርጽ ኣለዋ። ኩሉ ግዜ። እንተ ደኣ መሓዙት ጥዑያት፣ ዓፊፋት፣ ተቂ ዘለዎን ኢማን ዘለዎን፣ ረቢ ዝፈርሃ ድሕር ቀሪባ፣ እሳ ኸማን ከምኡን ክትከውን እያ፣ ሳሊሓት ክትከውን እያ። እንታይ ኣለዋ ኣዱንያ? መልክዕ ሓላፋ እዩ፣ ክዲ መልክዕ ክተርኣዩ ተበሊ ገለ ላ። ኣነ በቲ ረቢ ዝበለኒ ድሕር ከይዳሳ፣ ብኡ ትኸይድ። ለኣኑ ቁሩብ እዩ ሰብ ሸተት ደብለካ። ቁሩብ ከኣ የብለካ። ሕጂ ክንደይ ኣለዋ ሕጂ መሳኪን፣ ሰኣን፣ ማሻኣላህ ጽቡቕ ትኸይድ ነይራ። ኣንታ ሓንቲ የብሉን፣ ደይ ጓይላ እዩ፣ ደይ ምስዕሳዕ ጥራይ እዩ፣ ደይ ገለ እንዳበለ ኣብ ክንደይ ነገር ኣብ ሕማቕ ድውድቕ ኣለዋ። እዚ ኩሉ ንብሎ ዘለና ቦርዱ ንጓል ኣንስተይቲ ዝምልከት እዩ። መሓዛ ክትመርጽ ኣለዋ። ምስ መን እያ ሳልሓ ተኾይና ኢማና ዝውስኻ፣ ናብ ኣኼራ፣ ናይ ኣኼራ ሰብ ዝገብራ፣ መን እየን ንሕና ቅድወትና፣ ቅድወትና በዓል ስትና ፋጢማ፣ ስትና ዓኢሻ፣ ስትና ኸዲጃ፣ ስትና መርየም፣ ስትና ኣስያ፣ እዚአን እናትና ኣብነት እናበላ፣ ክንደይ ናይ ሰሓባ ነገር እንዳበላ፣ ቅጭጭ ከይብለና፣ ኣጆኽና ኣዱንያ ሓንሳብ እያ፣ ደይ ቁሩብ እያ እኮ ኣታ ሰብሪ ዘብል። እንታይ ምእንቲ ናይ ሻህዋ ናይ ዱንያ ኢልና ዘይጠቅም ረቢ ክንከስር፣ ኣኺራ ክንከስር ኢለን ድምዕደአን ከምዚ ከማን ንሰን ብጾት ትደልያ። ዳሕራይ ወላ እሳ እውን ጓል ኣንስተይቲ ክትመርጽ ከላ፣ መርዓዊ ክትመርጽ ከላ፣ ናይ ሰብኣይ ክልተ ዓይነት ምርጫ እዩ ዘሎ ከማን፣ ምሽ ሓንቲ ይኮነት። ክልተ ምርጫ እዩ ዘሎ ናይ ሰብኣይ። እንታይ ኢሎም ረሱል ሰለላሁ ዐለይሂ ወሰለም? "መን ኣታኩም መን ተርደውና ዲኑሁ ወኹሉቁሁ።" ዲን ወልኣኽላቅ ክልተ እዚኣ። ንምንታይ ሓንሳብ ሓንሳብ ዲን ሰላት ገለ ጽቡቕ ክኸውን ይኽእል፣ ኣብ ኣኽላቁ ላኪን ሰዓብ መን ክቐርቦ? ይምክን ይተሃራርም፣ ይምክን ይዘልም፣ ይምክን ጠማዕ ይኸውን። ኣብቲ ገዛ መሳርፍ ንምንታይ ወዲእኩም፣ ንምንታይ ተኣዋንኩም ወዲእኩም፣ ወሽጉርቲ ኮሚደረ ብደይጠቅም ምባኣስ ገለ የገርግር። ሕጂ ኣብ ዲኑ ኣሎ፣ ላኪን ረሱል ኢሎምና፣ "መን ተርደውና ዲኑሁ ወኹሉቁሁ።" ሓታ ንስኻ ማን ራሓ ክትገብር። ኣስለን ዲን ትፈቱ ተኾይና እሳ፣ በዓል ዲን ኣኽላቅ ተለዎም፣ ዳርጋ 90% እኮ ተሰማሚዖም ኣለዉ። ሕጂ እታ ተብሎም፣ እታ ኺላፍ ዘላቶም ኣብ መንጎኦም፣ እስኻ እንታይ ኢኻ ትፈቱ፣ እንታይ ኢኻ ትደሊ ኢላ ትሓቶ፣ እሱ እንታይ ኢኻ ትደሊ፣ እንታይ ኢኻ ትፈቱ፣ ኻላስ፣ እታ ኣብ መንጎኦም ዘላ ሽዕኡ፣ ኻላስ፣ እቲ ዝበዝሕ እንዳ ተሰማማዕና፣ ኣስለን ካብ ዲን ዝዓቢ ነገር የለን። ኣብኡ ተሰማሚዕካ ወላ ኩሉ ሓቂ እዩ ድሕሪ ዲን። ድሕሪ ረብሲ እንታይ እዩ ምናሽ? ናይ ቆሎ ጥጥቆ፣ እዚ ጨው በዚሕዎ፣ እዚ ጨው ኣቢልዎ፣ ገለ ካብዚታት ትበኣስ፣ ብዓብዩ ቅያመ ሌል እናሰገደት፣ ኢነሃ ቀዋማ፣ ረሱል ሰለላሁ ዐለይሂ ወሰለም፣ ሰዋማ፣ ፈርጅዓ ተባሂሉ፣ ስተና ሓፍሳ። ያ ኸላስ ዲን ኣለዋ፣ ካብኡ፣ ያ ኸ እንታይ ትደሊ እስኻ? ኣብ ገዛኻ ይቕራእ፣ ኣብ ገዛኻ ይስገድ፣ ኣዱሓ ይስገድ፣ ቁርኣን ይቕራእ፣ ደቂ ሰበይትኻ ማሻኣላህ። ያ ኸ ወላሂ ወላ ኮረንሾ ጌርካ ብላ፣ እሽ ምሽክላ ዱንያ፣ ወላሂ ጀድ ብሰራሕ፣ ካብዚ ዝዓቢ የለን። እዚ እቲ ተኣሽሙ ናብ ረቢ ዘቕርበካን፣ ረቢ ዝፈትዎ ገዛን። ሓታ ረቢ እቲ ገዛ ከማን ኢሉ እዩ። መሰሉ ለዚ ኣልቤት ለዚ ዩዝከር ላሁ ፊህ ወልቤት ለዚ ላ ዩዝከር ፊህ ከመስል ሓይ ወልመይት። ህይወት ዘለዎን ህይወት ዘይብሉን። ረቢ ዝዝከር ህይወት ዘለዎ እዩ። ወላሂ፣ ንስኻ ያ ኣኺ ቅያም ተሲኣ ዱዓ ክትገብረልካ ከላ፣ ሃዛ ትሳዊ ዱንያ ወላ። ንስኻ እውን ዱዓ ክትገብረላ ሰብኣይ ክትመርጽ ከላ፣ ይሳዊ ዱንያ ወልኣኺራ። ያዕኒ፣ ሓታ ሓንሳብ ሓንሳብ ወላ ሰብኣይ ከማን፣ ደሓን ደሓን ማ ምሽክላ ጥራይ ኣነ ዝኾነ ትኹን እምበር፣ ኣነ ባዕለይ ኣብ ገዛ ኣምጺኤ ክህድያ እየ ዝብል፣ እዚ ሕጂ ብዙሕ ጌጋ እያ ጀማዓ። ሙብተዲዓ ተኾይና፣ ዓስያ ተኾይና፣ ሰላት ኣይትፈትው፣ ክትጥንቀቕ ኣለካ። ምኽንያቱ ምሽ ንሕና ሓደ ነይሩ ታቢዒ ድዩ ወላ ሰሓቢ፣ ሓንቲ ካብቶም ተኣሽሙ ተመርዕዩ። ካብቶም ኸዋሪጅ። ኸዋሪጅ። ንሰሓባስ ዝከፍርዎም ጓል ሓወቡ እያ ነይራ። ጽብቕቲ መልክዐኛ ነይራ። ደሓን ደሓን ኣነ ከብላ ኢሉ። ተናቕሸሲ ናብቲ ናተይ ናብቲ ቅኑዕ መንገዲ። ናብቲ ቅኑዕ መገዲ ክመልሳ ኢሉ። ኣልሙሂም፣ ምስ ተመርዓዋ ብልዓክስ እሳ ሒዛቶ ከይዳ። ንሳ ካብቲ ናብ ኸዋሪጅ ገይራቶ። ንሰሓባ ድክፍር ገይራቶ። ከመይ ዝመሰለ ሳልሕ እዩ ነይሩ፣ ዕልሚ ነይርዎ። ምሽ ከምኡ ጥራይ፣ እዚ ሰብ እዚ እንታይ ገይሩ ትፈልጥ ዲኻ? ነቲ ሰይድና ዓሊ ዝቐተለ ዓብዱራሕማን ኢብኒ ሙልጅም። ኢብኒ ሙልጅም ንዕኡ ግጥሚ ገይሩሉ። ጽቡቕ ግጥሚ፣ ከማኻ ሰብ የለን፣ ንስኻ ኣፍደል ዒንደላህ ገለ መለ ኢሉ፣ ሱብሓነላህ። ሹፍ እቲ ፊትና። ሓንሳብ ሓንሳብ ወላሂ ሰበይቲ ሳልሓ ተኾይና ብዙሕ የጠቕመካ። በርቱ ኸይር ሳልሓ ተኾይና ደሓን ኢልካ፣ ላ፣ ሙምኪን ኣብቲ ናታ ተኣሽሙ ትእትወካ። ሓንቲ የብሉን ግደፈና፣ ማራ እምበር ኣቢልካና ወላ ሓንቲ። እንታይ ኣለዎ ድዩ? ኖርማል እኮ እዩ፣ ወላ ሓንቲ። ኣነ ድፈቱ ከምዚ፣ ኣነ ድፈቱ እንዳበለት፣ ወላ ሓንቲ ጓይላ እትው ኢልና ኢና ንወጽእ። ሽዋ ስዕስዕ ኣቢልና፣ ክልቴና ንስዕስዕ በስ ገለ። ኣሚሂማ ብዙሕ ነገር ተሳሁል ትገብር። ወላ ድሕር ከምኡ ኮይና፣ ንደቅኻ እውን ክንደይ ኣፍላም እያ ትፈቱ፣ ኣስለን እንታይ ክንገብራ ትዒበ እንዴ ኣፍላም እንዳርኣያቶም ደቀይ። ክንደይ ነገር ክመሃሩ እዮም። ላኪን ሳልሓ ተኾይና፣ ኻላስ፣ ወላሂ ብዙሕ ነገር ኢኻ ረቢ ስብሓነሁ ወተዓላ። ስለዚ እዚኣ ከማን ኣስለን ካብ ሰበይቲ ንላዕሊ ወይ ካብ ሰብኣይ ንላዕሊ ድሕር ክምርዓዉ ኮይኖም፣ እዚ ክመርጹ ኣለዎም። ለኣኑ ዝበዝሕ ግዜን ዝበዝሕ ዕምሮም ብሓንሳብ ስለ ዝሕልፍዎ፣ ንቕድም ዲን ትመርጽ፣ ድሕሪ ዲን፣ ሓታ ዲን ተመሪጽካ በረካ ኣለዎ ኣብ ህይወትና። ኻላስ፣ ቀዳምነት ጌርካያ እቲ ዲን፣ ረቢ ስብሓነሁ ወተዓላ ነዛ ገዛ ራሕማ ክወርዳ እዩ። ሳሊሒን ክወርዶ እዮም፣ ሳሊሒን ክኾኑ እዮም እቶም ቆልዑ። እዚኣ ኸኣ እታ ዱንያ ፈተና እንታይ ኣሎ? ሳሊሒን እንተኾይኑ ሓታ ምስ ሞትካ ዱዓ ክገብሩልካ እዮም። እዚ እቲ መክሰብ ናይ ዲን ኣው ወለዱን ሳሊሑን የድዑ ለሁ ኣቲኻ ኣለኻ ማለት እዩ። ኣብኡ ኣቲኻ ኣለኻ ማለት እዩ። ማሻኣላህ። ባረከላሁ ፊክ። ናዓም። ጠብዓን እዚኣ ኣርእስቲ እዚኣ ዓባይ ኣርእስቲ እያ። ኩላ ግዜ መኻይድኻ ክትመርጽ ከም ዘለካ ብኹሉ ሸነኻቱ ክንሪኦ ጸኒሕና ማለት እዩ። ምስኡ ድተሓሓዝ ዑለማእ ድዝክርዎ ኣልሑቡ ፊላህ፣ ምእንቲ ረቢ ኢልካ ምፍታው። ዳርጋ ሕጂ ምስኡ ድተሓሓዝ ማለት እዩ። ምእንቲ ረቢ ኢልካ ትጸልእ ማለት እዩ። ወሊዛሊክ ረቡና ዓዘ ወጀል እውን ካብቲ ሓደ ሰብ መቐረት ኢማን ዝረክብ ድማ ነቶም ሙእሚኒን ዝፈቱ እዩ ማለት እዩ። እሞ እዚ መሓበት፣ ኣልሑቡ ፊላህ እውን ዓብዪ ኣርእስቲ እዩ። እንሻኣላህ ኣብኡ እውን ሕጂ ክንዛረብ እሞኒ ብድሕሪኡ እንሻኣላህ ኣብ ድመጽእ እውን ንቕጽሎ ማለት እዩ እንሻኣላህ። ጠይብ፣ ነሕመዱ ወንሰሊ ዐላ ረሱል ከሪም። እዚ ናይ ሑብ ፊላህ ከማን ቀሊል ነገር ኣይኮነን። ከምቲ ዓንተወይ ዝበልናዮ ናይ ቀልቢ ነገር በር እዚ ብሕልፊ እዚ ሑብ ፊላህ። ረሱል ሰለላሁ ዐለይሂ ወሰለም እንታይ ኢሎም? መን ኣሓባ ሊላህ ያ ሰላም። ወከሪሃ ሊላህ። ሊላህ። ናም። ወዓጣ ሊላህ። ሊላህ። ወመንዓ ሊላህ። ናም። ባዕዴን ፈቀድ እስተክመለ። ፈቀድ እስተክመለ ናም። ዲንሁ ወከማን ወጀደ ሓላወተል ኢማን። ሓላወተል ኢማን። ናም። ወጀዳ ጣዕሚ ናይ ኢማን ድሕር ክትረክብ ደሊኻ፣ ብኢማን ክትልዘዝ ተደሊኻ፣ ናም። ሂብካ ተገድፍካ ወላ ሓንቲ ኣይግድሰካን እዩ። ይንኣደካ፣ ይንኣደካ፣ ገይሩለይ ይበለካ፣ ይበለካ፣ ቀሪብ እዩ፣ ብዒድ እዩ፣ ሃፍታም፣ ዘይገድስ። ናም። ሂብካ ተገደፍካ ሊላህ ኢልካ ትህብ። ያ ሰላም። ክትከልኦ ተኾንካ ምእንቲ ረቢ ኢኻ ከሊእካዮ። ንምንታይ ተሂብካዮ ሲ ገለ ሕማቕ ክገብር ኢልካ። ኣይዋ። ጠይብ፣ ወሽ፣ ወከዛሊክ ሓታ ሊላህ ኢልካ ኢኻ ትከርህ። ናም። ኣስለን። ክትጸልእ ከለኻ ሊላህ ኢልካ ትጸልእ። እዋ፣ ካብ ንምንታይ? ኣይዋ። መንገዲ ረቢ ድወፀ። ድወፀ። ከምቲ ዲኑ ሰብ፣ ከምቲ ዲኑ ትፈትዎ፣ ከምቲ ናም። ዲኑ ጎደሎ ኸዓ እናበልካዮ ትኸይድ፣ ናም። እቲ እናጸላእካዮ ትኸይድ። ናም። ሓታ ሰይድና ብዙሕ ኣሎ ከምዚታት ሓዲስ። ናም። ሓታ መን እዩ ምስ መስለመ ካብ ምስ መጸ ሰይድና ዑመር? ናም። ዑሜር ድዩ? ናም። ክቐትሎ እዩ ንረሱል መጺኡ። ስሚ ገይሩ እታ ሴፍ። እዋ፣ እዋ። ሰይድና ዑመር ርእዩ ምስ ኣበሎ፣ ኣዑዙ ቢላህ። ብኸይር ኣይኮነን ነዚ መጺኡ። ኸይር ኣይኮነን መጺኡ፣ ወላሂ፣ ካብዚ ሰብ እዚ ከልቢ ኣሓብ ኢለይ ይብል ነይሩ። ከልቢ ከማን ይፈቱ ካብዚ ሰብ እዚ። ናም። እዚ ፊትና ዝኾነ፣ ተጠንቀቑ ንረሱል ገለ ኢልዎም። ኣይዋ። ምስ መስለመ ኸ? ወላሂ ኣሓባ ኢለያ ካብቶም ደቀይ ከማን ላዕሊ ፈትዮ እዩ። ያ ሰላም። ሹፍ፣ እዚ ቀሊል ኣይኮነን። ኣልሑቡ ፊላህ። ጠብዓን ሰይድና ዑመር ሰሪሕ እዮም፣ ሓንቲ የብሎም። ናም። ሰራሓ። ዳሕራይ እንታይ ኢሎም ረሱል ሓንቲ መዓልቲ? ናም። ያ ዑመር፣ ያ ረሱልላህ፣ ኢኒ ለኣሕብክ ኢሎም። ኣይዋ። ኣነ እኮ መራ እየ ዝፈትወካ። ምን ኣህሊ ወማሊ። ናም። ምን ናስ ኩሉ። ኢላ ምን ነፍሲ። ጥራይ ካብ ነፍሰይ። ኣይዋ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ላ ያ ዑመር። ኣይዋ። ጋና እታ ኢማንካ ኣየበለትን ኣላ፣ ኣይመልአትን ኣላ። ዳሕራይ እንታይ እዮም ረሱል ማለት ሰለላሁ ዐለይሂ ወሰለም ቀሊል ኣይኮነን እኮ። ካብ ጸላም ናብ ብርሃን፣ ስራጠል ሙስተቂም፣ ካብ ክንደይ ነገር ዘድሓኑና፣ ካብ ናር ጀሃነም ናብ ጀና ዝመርሑና፣ ቁርኣን ሒዞም መጺኦምና፣ ራሕማ ሊል ዓለሚን። ይበኽዩልና ነይሮም፣ ኩሉ ለይቲ ሙሉእ ለይቲ። ኡመቲ። ህድ ኡመቲ፣ ኡመቲ እንዳበሉ ንዓና ክንሃዲ፣ ረቢ ክሃድየና፣ ረቢ ኢማን ክበና፣ እስላም ክበና። ዝጸዓርዎ፣ ዝተጋደልዎ፣ ክሳብ ክንደይ ተዋጊኦም፣ ክንደይ ተጠሪዞም፣ ክንደይ ጠምዮም፣ ክንደይ ነገር፣ ሓታ እምኒ፣ ክንደይ እምኒ ኣቢሎም፣ ምእንቲ ነዛ ረቢ ክርሕመና ኢሎም፣ ሓታ እቲ ዱዓ ናቶም ረቢ ኣብ ኣዱንያ ኣይደሊን እየ፣ ኣብ ኣኺራ ግበረለይ ምእንታን ንኡመቲ ሸፋዓ ክህቦም። ክንደይ ነገራት ረሱል እዚ ዘለዎ ሲ ኩሉ ምስ ረኣዩ ሰይድና ዑመር፣ ወላሂ ያ ረሱልላህ፣ ኢነከ ኣሓበ ኢለያ ሓታ ሚን ነፍሲ። ናም። ኣልኣና ያ ዑመር፣ ኣልኣና ያ ዑመር። ካብ ነፍሰይ ንላዕሊ ከማን እየ ዝፈትወካ። ዝፈትወካ ኢሎም። ያ ሰላም። ሕጂ ኣታ ኢማን ናትካ ኢሎም። ኣይዋ። ስለዚ ናይ ረብን ረሱል ምፍታው ቀሊል ኣይኮነን። ናም። ኣወለን ንሕና ክንፈልጦ ዘለና፣ ኣለና ድዩ ግዜ ሽወያ? እወ፣ እዚኣ ዓባይ ኣርእስቲ እንድያ። ብኢዝኒላሂ ተዓላ እዛ ኣልሑቡ ፊላህ ወልቡዕዱ ፊላህ፣ ሓደ ካብቲ ዓላማ ናይ ኢማን እዩ። ብኢዝኒላሂ ተዓላ ኣብቲ ድመጽእ ግዜ በዚ ርእስቲ እዚ እንሻኣላህ ክንዛረብ ማለት እዩ። ሕጂ እቲ ሰዓት ኣኺሉ ይብሉና ኣለዉ። ጀዛከላህ ኸይር። ጠይብ፣ ክቡራት ተኸታተልቲ መደብና፣ እንሻኣላህ ናይ ሎም መዓልቲ ትሕዝቶና ኣብዚ ወዲእና። ኣብ ድመጽእ ነዚ ዓብይን ኣገዳስን ኣርእስቲ ጀሚርናዮ ዘለና እንሻኣላህ ክንቅጽሎ ኢና። ونسأل الله عز وجل أن يوفقنا لما يحبه ويرضاه. وصلى الله وسلم على نبينا محمد. والسلام عليكم ورحمة الله وبركاته.